ክርስቲያን አሐቲ ሃይማኖት ምትግ ር በተዋህዶ ይእቲ ቤተ ክርስቲያን አሐቲ ኣብ መንጎ ትንቢትን ነቢያትን ዘሎ ፍልልይን ርክብን እንታይ እዩ? በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ማኅቶ ቤተ ክርስቲያን ሊቃውንት፣ ኣይንተ እግዚአብሔር ካህናት፣ ላይካነ ምስጢር ዲያቆናት ዝዓበኹም ኣቦታት ዝኣስኩም ኣሕዋት ዝዓበኽን ኣዴታት ዝናእስክን ኣሕዋት ህፃናት ተኸታተልቲ መደብ ተዋህዶ ዩቲ ቻነል ምናይ እግዚኣብሔር ፍፁም ሰላም ከመይ ኣለኹም? ከመይ ቀኒኹም? ኣሜን። ልዑለ ባህሪ እግዚኣብሔር ኣምላኽና ነዚ ሰዓት እዚ ባሪኹ ብቓል እግዚኣብሔር እንሚን ክንበሃል ስለ ዝፈቐደልና ክብሪ ምስጋና ንዑኡ ይኹን። ከምኡ ውን በታ ብክልተ ወገን ድንግል ዝኾነ ድንግል ማርያም ጸሎታ ኣማላድነታ ከይተፈለየና ነዚ ዕለትን ሰዓትን እዚ ዘብፅሓና ክብሪ ምስጋና ንዓ ኣብፅሓ እያ። መላእክት እግዚኣብሔር ተረዳእነቶም ጻድቃን ጸሎቶም ኣይፈለዩና ብምባል ነዚ ናይ ሎም መዓልቲ ካብኻትኩም ዝቐርብ ሕቶታት ንክንምልስ ኣምላከ ቅዱሳን ንዓና ምስጢሩ ዝገልፅ ኣንደበት ንዓኹምካ ምስጢሩ ዘዳምፅ እዝነ ልቦና ክበኩም ናይ እግዚኣብሔር ኣምላኽና ቅዱስ ፍቓድ ይኹነልና። ባርከስ እታ ቀዳሚቲ ሕቶ ዝተሓተትናያ ነቢያትን ትንቢቶምን ርክብ ወይ ኣብ ትንቢትን ነቢያትን ርክብን ፍልልይን እንታይ እዩ ዝብል ሓሳብ እዩ። ብትኽክል እዩ። ትንቢት ማለት ወይ ተነበየ ካብ ዝብል ናይ ግእዝ ጋኣል ዝወፀ ኮይኑ ተዛረበ፣ ኣስምዐ ዝብል ትርጉም ከዓ ይዋሃቦ። እዚ ክንብል ከለና ትንቢት ኣብ ክልተ ክፈል ይኽእል እዩ። ብመንፅሩ ነቢያት እውን ኣብ ክልተ ይኽፈሉ። ምክንያቱ እቲ ዝዛረብዎ ቃል ትንቢት ስለ ዝውክሎም ማለት እዩ። በዚ ኣብ ክልተ ዝኽፈሉሉ ደረጃ ከዓ ነቢያት ሃሰት ወይ ነቢያት እግዚኣብሔርን ነቢያት ሃሰትን ተባሂሎም ኣብ ክልተ ክፈሉ፣ ቅዱስ ቤተ ክርስቲያን ኣብ ክልተ ከፊላቶም ትርከብ ማለት እዩ። መጀመሪያ እንሪኦ ነቢያት እግዚአብሔር ወይ ከዓ ነቢያተ ጽድቅ ትንቢቶም ናይ ብሓቂ ትንቢት፣ ንሳቶም ናይ ብሓቂ ነቢያተ እግዚአብሔር ወይ ከዓ ካብ እግዚአብሔር ዝተረኸበ ቃል ወይ ካብ እግዚአብሔር ዝተረኸበ ቃል ኣመሳጢሮም ንደቂ ሰባት ዘረክቡ፣ ዝእውጁ፣ ዝነግሩ፣ ዘስተምህሩ እዚኦም ነቢያተ እግዚአብሔር ተባሂሎም ይፅውዑ። እዚኦም መወከስ እዮም ወይ መምዘኒኦም እንታይ እዩ እንተደ ኢልና ወመንፈሰ ትንቢት ይነግሩ በትንቢቶም ሶበሶም ዘንተ ትንቢተ መጽሐፈ ኩፋሌ ምዕራፍ 31 ካብ ቁፅሪ 1 ዘሎ ሓሳብ እንተደ ርኢና እቲ ዝሰምዕዎ ቃል ትንቢት ንሰባት ይነግሩ። እቲ ትንቢት እቲ ከዓ ትንቢት ሓቂ እዩ። እስመ ዘንተ ትንቢተ ጽድቂ ውእቱ እሱ ከዓ ትንቢት ጽድቂ እዩ ብምባል ይገልጸልና ማለት እዩ። ስለዚ እዞም ሰባት እዚኦም ካብ እግዚአብሔር ንዝኸውን ነገር ዝፍጸም ነገር
ቃል ተስፋ ቃል ተግሳጽ ቃል መኸሪ ግዛሮ ወኸለው ንሪ ማለት ነው። ከማብነት እንተዳልኢልና እነ ሙሴ እነ ኤልያስ እነ ዳንኤል እነ ኤርሚያስ እነ ሕዝቅኤል እነ አሞጽ እነ ዳዊት እነ ሰሎሞን ከነዳል መኸሪ ነው ማለት ነው። እዞም ሰባት እዚዮም ብጸሎት ተወሲኖም ናብ እግዚአብሔር ቀሪቦም ንገልያቶምን ካብ ጉስነት ካብ ኑሮ እናጸውዐ ቃሉ ንኸስተምህሩ ቃሉ ንኸመሓላለፉ ምእመናን ንኸስተኻኽሉ ንኸምዕዱ ንኸመኽሩ ንኸመርሑ ዝመረጾም ነቢያተ እግዚአብሔር ተባሂሎም ይግለጹ ማለት እዩ። ኣብ ቀዳማይ ሳሙኤል ምዕራፍ 9 ቁፅሪ 6 ተዳርኢና ኣብ ነቢይ እግዚአብሔር ሳሙኤል ሕቶኦም ንኸምለሰሎም ምስጢሩ ንኸሓቱ ኣነባብሮኦም ጌጋ ከይከውን ኣካይዶኦም ዘንቢሎም ከይህሉ ክንሓቶ ክንከይድ እናበሉ ክኸዱ ከለዉ እንሰኦም ንርኢ ማለት እዩ። ስለዚ ነቢያተ እግዚአብሔር ዝበሃሉ ኩላቶም ካብ እግዚአብሔር ዝረኸብዎ ቃል ናብ ደቂ ሰባት ዘመሓላልፉ ማለት እዩ። ንምሳሌ እስራኤላውያን ካብ ሕጊ እግዚአብሔር ከፈንግጡ ከለዉ ሕጊ እግዚአብሔር ከፍርሱ ከለዉ ኣነባብሮኦም ከበላሽው ከለዉ ልማድ ናይ ኣሕዛብ ክስራጭው ከለዉ እንነቢይ ኢሳይያስ እንነቢይ ኤርምያስ እንነቢይ ዳንኤል ክግስጽዎም ከለዉ ቃል ተግሳጽ ንርኢ። ብመንጽሩ ሰብ ብሙሉ ኣብ ሞትን ድኖ ሞትን ኣብ ዝነበረሉ ግዜ ከዓ ጐይታናን ኣምልኻናን መድሓኒናን ኢየሱስ ክርስቶስ ከም ዝውለድ ደቂ ሰባት ድሕነት ከም ዝረኽቡ ርስተ መንግስተ ሰማያት ከም ዝወሃቡ ምድራዊ ኩሉ ሓላፊ ከም ዝኾነ ክግስጹን ክምኽሩን ከለዉ ከዓ ብመንጽሩ ንርኢ ማለት እዩ። ስለዚ ነቢያተ እግዚአብሔር ብኣጠቃላሊ ካብ እግዚአብሔር ዝረኸብዎ ቃል ናብ ደቂ ሰባት ዘመሓላለፉ ክንሶ ከለዉ፣ ብኻልኣይ ደረጃ ከዓ ሰባት ካብ ጌጋ መንገዲ ተመሊሶ መንገዲ እግዚአብሔር ክሕልዉ ከም ዘለዎም መንገዲ እግዚአብሔር ከስተኻኽሉ ከም ዘለዎም መናብ እግዚአብሔር ክምለሱ ከም ዘለዎም ዝዛረብሉ መድረኽ እዩ ማለት እዩ። እዚ ቃል ተግሳጽ ተባሂሉ ይጽዋዕ። ቃል ምኽሪ ቃል እግዚአብሔር ከምዚ ይብል ቃል እግዚአብሔር ከምዚ እዩ ቃል እግዚአብሔር ህይወት እዩ እናበሉኻ ንተስፋን ንምኽርን ዝኸውን ቃላት ዝልግሱ እዚኦም ነቢያተ እግዚአብሔር ተባሂሎም ይጽውዑ። ነገር ግን ትንቢትን ነቢያትን ዝብል ቃል ትንቢት እቲ ዝዛረብዎ ቃል ክኸውን ከሎ ነቢያት ከዓ እቶም ተዛረብቲ እዮም ማለት እዩ። ስለዚ ርክቦም ሓደ ዓይነት ቃል ወይ ከዓ ቃል እግዚአብሔር ምዝራብ ብሕጊ እግዚአብሔር ምምልላስ ናብ እግዚአብሔር ምቕራብ ዝብሉ መምዘኒታት ክህልውዎም ከለዉ እዚኦም ነቢያት እግዚአብሔር ክንብሎም ንኽእል። ሓሰውቲ ነቢያት ክብል ኢልና እንተ ደኣ ገሊፅና እቲ ኸልኣይ ደረጃ ሓሰውቲ ነቢያት ብኸመይ ይጓዓዙ? ሓሰውቲ ነቢያት ብመንፅር እቲ ሓቀኛ ነቢያተ ጽድቅ ወይ ከዓ ነቢያት እግዚአብሔር ኢልና ዝገለጽናዮም ብመንፅሩ ኸዓ ሓሰውቲ ነቢያት ኣለዉ። ሓሰውቲ ነቢያት እንታይ ኢሎም ሕሱ? እዞም ነቢያት እዚኦም ስሞም ብገዛ ርእሶም ዝሰመዩ ንነገስታት ኣገልገልቲ ፍጡራት ኣገልገልቲ ነገስታት ኣገልገልቲ ጣዖታት ገሊኦም ውን ብመንፈስ ሰይጣን እንተተሓይዞም ሓሶትን ምትላልን ዝዛረቡ ነቢያት እዮም ማለት እዩ። ገለ ውን ብምትላል ገንዘብ ንምርካብ ኑሮኻ ንምዕባይ ስምካ ንምዕባይ ክገብሩ ከለዉ ንርኢ ማለት እዩ። እዞም ሓሰውቲ ነቢያት እዚኦም ንምሳሌ ኣብ ኣሞፅ ምዕራፍ 12 ምዕራፍ 7 ካብ 12 ክሳብ 13 ዘሎ ሕዝቅኤል 13 21 ከምኡውን ቀዳማይ ነገስቲ 22 19 ክሳብ 25 በዚኦም መንገድታት እዚኦም ኣብ ዘዳግም ምዕራፍ 18 20 ክሳብ 22 ዘሎ ባይዳ ኣምልኮ ናይ ምስ ርጫው ባይዳ ኣምልኮ ናይ ምስ ትምሃር ልምዲ ዘለዎም ኣምልኮ ጣዖት ዝሰብኩ እዮም ማለት እዩ። ኣካይዳኦም እውን ፍልይ ዝበለ ንገዛ ርእሶም ንገዛ ስግኦም ዝግዝኡ ከም ምዃኖም ኣብ ኤርምያስ ምዕራፍ 23 9-14 ዘሎ ሓሳብ ክንምልከት ንኽእል ኢና። ኸልኣይ ሓጢኣት ኣብ ዝበዝሓሉ
ስለ ሰላም አይሰብኩም ይሁን ስለ ፍቅሪ አይሰብኩም ይሁን ዘው ሐሰውት ነቢያት ዚዮ ስለ ስሞምን ስለ ዕብየት ንብራውና ብራውም እንደዚህ ኮይኑ ስለ እግዚአብሔር ዝባል የብሎምን ማለት ይሁን ከመሆን አብ ሐድሽ ኪዳን ማራብ 5 ሸዓተ ሐሰውት ነቢያት ቆርበት በጌም ተኸዲኖም ከምዝመጹ አምሲሎም ከምዝኸዱ ሊምሰል ከምዝነብሩን ጎይታና አምላኽና መድኃኒና ኢየሱስ ክርስቶስ አብ ማቴዎስ ምዕራፍ 5:17 ዘ18 ዘሎ አብ ማርቆስ ምዕራፍ 6:4 አብ ሉቃስ ምዕራፍ 7:16 ዘሎ ክንምልከት ንኽእል ማለት እዩ ኣብ ሓዱሽ ክዳን ከምኡን ተዳሪእና ከምኡን በቶም ሓሰውቲ ነቢያት ዝበሃሉ ከምዝመፁን ኣብ ግብረ ሃዋርያት ምዕራፍ 13 ኤፌሶን ምዕራፍ 2:20 ዘሎ ስራሖም ከይተረፈ ሃዋርያው ቅዱስ ጳውሎስ ብንጹር ንኸብዶም ዝግዝኡ እናበለ ኣብ ፊልጵስዩስ እውን ዝገለጾ ንኸብዶም ዝግዝኡ ከብዶም ዘኣምላኾም እናበለ ዝገለጾ ሓሳብ እዚኦም ሓሰውቲ ነቢያት ተባሂሎም ዝሰብክዎ ስብከት ዝዛረብዎ ዘረባታት ብምሉእ ሓሶት እዩ ንሳቶምን ሓሰውቲ እዮም ሓሶት ከምቲ ውሉድ ዲያብሎስ ብምባል ዮሃንስ ዝገለጾ ውሉድ ዲያብሎስ ከምቲ ቦም ዲያብሎስ ሓሳብ ዝኾነ ሓሶት ምንጫ ካብ ዲያብሎስ እንተዳ ኮይና ንሶም ከዓ ደቂ ዲያብሎስ ከም ምዃኖም መፅሓፍ ቅዱስ ኣበጢሩ ይነገርና ማለት እዩ። ስለዚ ትንቢትን ነቢያትን ርክቦም ኣብቲ ዝዛረብዎን ዝፍፀም ፍፃሜን ክምርኮስ ይኽእል ማለት እዩ። እቶም ነቢያተ ፅድቅ ወይ ነቢያተ እግዚኣብሔር ኢልና ንገልፆም እዞም ኣቐዲምና ዝገለፅናዮም ሓሳባት ከመንጭውና ከለዉ ነቢያተ ሓሶት ከዓ ንገዛ ስሞም ዝዓቢሉ ናብሮም ዘመሓይሽሉ ስጋዊ ኣካይዳ ሓሶት ካብ እግዚኣብሔር ዝረሓቐ ንሰባት ዘይጠቅም ንሰባት ዘሸብር ንሰባት ዘርዕድ ሰባት ከመይ ገይሮም ክግዝእዎም ከም ዝኽእሉ ጥበብ ብምፍጣር እንተዘይኮይኑ ሓሶት ኣብኦም ዕልልትን መድረኾምን ከም ምዃና መጠን ሓቂ ኣብኦም ኣይትርከብን እያ። ስለዚ ነቢያትን ትንቢቶምን ዝብል ረክቦምን ፍልልዮምን እዚኦም እዮም ማለት እዩ። ብከምዚ ኣገባብ ተገለፅናዮ ዝሓሸ መስለኒ። ትንቢት ኣቐዲሙ ዝተነግረ ድዩ ዋላስ ብሕጂ እውን ኣቐዲሙ ዘይተነግረን ዘይተፃሓፈን ዝንገር ትንቢተ ነቢያት ክንፅበ የድልየና እዩ? ብዛዕባ እዚ እንታይ ክትብሉና ትኽእሉ? ሓራይ ትንቢት ኣቐዲሙ ዝተነግረ ድዩ ወይስ ብሕጂ እውን ዝፍፀሙ ትንቢታት ክንፅበ ኢና ዝብል ሓሳብ እዩ። ትንቢተ ነቢያት ዝተፈፀሙ ትንቢት ኣለው፣ ተነጊሮም ገና ግዜ ዝፅበዩ ትንቢታት እውን ኣለው። ስለዚ ዝተፈፀሙ ትንቢታት ክንሪኦም ኢና፣ ንብሕጂ ንፅበዮም ትንቢታት ከዓ እንታይ ይመስሉ ክንርኢ ኢና ማለት እዩ። ዝተፈፀሙ ትንቢታት ስለ ልደት ክርስቶስ፣ ስለ ስቅለት ክርስቶስ፣ ስለ ምምፃእ ክርስቶስ ብሙሉእ ነቢያት በብግዜኦም ገሊፆሞ እዮም። ንምሳሌ ንኢሳይያስ ምዕራፍ 7:14 ናሁ ድንግል ትፀንስ ወትወልድ ወልደ ኖ እግዚኣብሔር ትምህርቲ ክበኩም እዩ እቲ ትምህርቲ ትኻ ድንግል ብድንግልና ፀኒሳ ብድንግልና ክትወልድ እያ ብምባል ዝገለፁ ሓሳብ እኖ ጎይታ ተወሊዱስ 2000 ዓመት ኣቁፂርና እንቆፅረሉ ዘለና መንገዲ ዝተፈፀመ ትንቢት እዩ ማለት እዩ። ነቢያት በብ ወገኖም ስለ ልደት ክርስቶስ ተዛሪበብም እኒ ዳንኤል እውን እንሆ ሰብ ዘይፈንቀሎምኒ ካብ ዓብዪ እምባ ወሪዱ ንኩሉ ከድክቆም ረእኹ ራእይ ዝረኣዮ ራእይ ከይተረፈ ንሱ ናይ ጎይታና ኣምላኽና መድሓኒና ኢየሱስ ክርስቶስ ፍፃሚ ንቅዱስ ኤፍሬም እውን እብን ዘተበት ከም ደብርነዋ ዘንበለል ብዘይ ኢድ ሰብ ዝተፈንቀለ ዓበ እምኒ ወሪዱ ከዓ ንዓለም ነቶም ኣብ ትሕቲኡ ዝነበሩ ኣድቂቁ ክጭውልቆም ከሎ ብድሕሪኡ ንፋስ ክወስሎ ከሎ ንፋስ ክብትኖ ከሎ ረኣኹ እናበለ ዝተገለፆ ዳንኤል ነቢ ቅዱስ ኤፍሬም ኣብ ውዳሰ ማርያም ናይ ሶኑ እብኒ ዘተበት ከም ደብርነዋ ዘእንበለ ዝውድ ቃል እሱ ከዓ ቃል እግዚኣብሔር ነበረ ብምባል ኣብ ናይ ሶሉስ ውዳሰ ማርያም ገሊፅዎ ንረኽቦ ማለት እዩ። ስለዚ ዝተፈፀሙ ትንቢታት ኣለው፣ ዘይተፈፀሙ ትንቢታት ከኸመይ ዝበሉ እዮም እንተዳ ኢልና ኣብ ሓዱሽ ክዳን ንምሳሌ ማቴዎስ ምዕራፍ 24 ስለ ምጻት ጎይታ ኣብ ምጻት ዝኾኑ ጭንቅታት ኣብ ምጻት ዝኾኑ ነገራት
ዝገለጸሉ ሐሳብ ያ ማርቆስ ምዕራፍ 13 ከም ወስለ መጻት ዛረብ ነገር ሉቃስ ምዕራፍ 21 ቁጥር 836 ዘሎ ጎይታን አመጻጽውን አብዳህራይ ዘመን ዝኾኑ ብሙሉም ዝተገልጹሉ ሐሳባት እዩ። ከም ሐዋርያው ቅዱስ ጳውሎስ ኣብ ቀዳማይ ቆሮንቶስ ምዕራፍ 15 ቁጥር 51 ተዳገሪጽናዮ ተዘምቡ ወለስን በለኒ እነሆ ምስጢር ነግረኩም ኣለኹ እታ ናይ መወዳእታ መለኸት ምስ ተነፍሐት ኩላትና ብሓንሳ ከም ቅፅበት ዓይኒ ክንልወጥ ኢና እምበር ኩላትና ኣይክንመውትን ኢና ከመይ እታ መለኸት ክትንፋሕ እያ እቶም ምዉታን ድማ ብዘይበርስ ክትንስወ እዮም ንሕና እውን ክንልወጥ ኢና ከመይ እቲ በራሲ ዘይምብራስ እቲ መዋቲ ዘይምሟት ክለብስ ይግብኦ እዩ እቲ በራሲ ዘይምብራስ እቲ መዋቲ እውን ዘይምሟት ምስ ለበሰ ሽዑ ሞት ብዓወት ተዋሕጠ ዝብል ቃል ፅሑፍ ክፍፀም እዩ ኦሞት ኣቤሎ ዓወትካ ኦሞት ኣቤሎ ሙጋኻ ሞት ብሓይሊ ሓጢኣት ጌራ ትወግእ ሓጢኣት ከዓ ካብ ሕጊ ሓይሊ ትረክብ ግናኸ ነቲ ብጎይታ ኢየሱስ ክርስቶስ ገይሩ ዓወት ዝሃበና ኣምላኽ ሰባት ይኹኑ ብምባል ነዚ ሓሳብ እዚ ኣብ ዘመነ ምጻት ዳሕራይ ኣብ ምጻት ጎይታ ጎይታና ኣምላኽና ንምድሓይና ኢየሱስ ክርስቶስ ክመፅእ ምዃኑ ኩሉ ስጋ ዝለበሰ ክተንስእ ምዃኑ ኣብ ቅድሙ ክቐውም ምዃኑ እዚ ከም ትንቢት ዝቆመ እንኳ እንተኾነ ገና ግን ዘይተፈፀመ ፍፃሜ ንፅበየሉ ትንቢት እዩ ማለት እዩ። ከምኡ ውን ኣብ ራእይ ምዕራፍ 1 ቁፅር 3 ዘሎ ናይ ራእይ ዮሃንስ እቲ መልኣኽ ከዓ ከም ዝበለኒ እናበለ ዝተዛረቡ ሓሳብ ብዛዕባ መጻት ጎይታ ከመይ ዓይነት ኣመፃፅኣ ምዃኑ ደቂ ሰባት ከመይ ክንከውን ምዃኑ ኣብ መወዳእታ ዓለም እትኾነሉ ዓለም ክሓልፍ ምዃኑ ዘረድኡ ትንቢታት ግን እንፅበዮም ፍፃሜታት እዮም። ስለዚ ዝተፈፀሙ ትንቢታት ኣለዉ ብሕጂ እንፅበዮም ትንቢታት ከዓ እዞም ዝረኣና እዮም። መፅሓፍ ቅዱስ ብምሉ ቆፍ ኣቢሉ መጻኢኡን ሕሉፉን ዘረዳእና መፅሓፍ ቅዱስ እዩ። ሎሚ ብከምዚ ዓይነት እንሽበር ብከምዚ ዓይነት እንርዕድ ብከምዚ ዓይነት ጋሻ ውሕጅ ጋሻ ዝመስለና ነገር ኣለና። ነገር ግን እዚ ናይ ምጻት ነገር ብምሉ ሃዋርያት ተዛሪቦም ልዮም ጎይታና ኣምላኽና ንምድሓይነ ኢየሱስ ክርስቶስን ኣብዚ ምጠቀስ ናዮም ሰለስተ ወንጌላት እንኳን ተዳርኢና ኣብ ማቴዎስ 24 ማርቆስ 13 ሉቃስ 21 ብምሉኦም እዚኦም ስለ ምጻት ጎይታ ብሰፊሑ ጎይታና ኣምላኽና ንምድሓይነ ኢየሱስ ክርስቶስ ስለ ምጻቱ ዝተዛረቦም ትንቢታት እዮም ማለት እዩ። ቃል ትንቢት እዮም ማለት እዩ። ስለዚ ንክፍፀሙ እንፅበዮም ትንቢታት ስለ ምጻት ዝተነግሩ ስለ ምጻት ዝኾኑ ነገራት ኮይኖም ነገር ግን ኣብ ምጻት ዝፍፀሙ ፍፃሜታት ከመይ ጌርና ኣብቲ ናይ ዓወት ከምዚ ሃዋርያ ቅዱስ ጳውሎስ ክብሎ ዝፀንሐ ሞት ኣቤሎ መውግኢ ኸኢልና እንምክሐሉ ሞት ብዓወት ተሳዒሩ ዓወት ተጎናፂና ኣብ ቅድሚ ጎይታ ብብርሃን እንቆመሉ ናይ ዓወት ጭርሖ እንጭርሓሉ ንክኸውን ግን ጎይታና ኣምላኽና መድሓኒት ኣብ መዋእለ ስብከቱ ብምሉእ ኣስተምሂሩና እዩ። ካብ ሓሰውቲ ነቢያት ተጠንቀቁ፣ ብንስሓ ተመላለሱ፣ ብፅድቂ ተመላለሱ፣ ብፍቅሪ ተመላለሱ። እቶም እንብሎም ንምሳሌ ነዚ ዓወት እዚ ከጎናፅፉና ዝኽእሉ ካብቶም ዘስተምሃረና ኣስተምህሮ እንኳ እንተደኣ ርኢና ኣብ ማርቆስ ምዕራፍ 16 ቁፅሪ 16 እምነትን ጥምቀትን ንረክብ። ኣብ ዮሃንስ ምዕራፍ 6 ቁፅሪ 54 ከዓ ስጋይ ዘይበልዐ ደመይ ዘይሰተይ ናይ ዘለኣለም ድሕነት የብሉን እናበለ ነቶም ናይ ዓወት ጭርሖ ንጭርሓሎም ናይ ዓወት ካባ ንጎናፀፈሎም ናይ ድሕነት መሰረታውያን ነገራት ነዚኦም ኣስተምሂሩና ጎይታና ኣምላኽ መድሓኒት ነዚኦም ክሳብ ዘስተምሃረና ነዚኦም እንተደኣ ተኸቲልና በዚኦም መንገድታት እዚኦም እንተደኣ ተመላሊስና ጾም፣ ጸሎት፣ ንስሓ ዝኣመሰሉ መድረኻት እንተደኣ ሓሊፍና ፅዋሕ ንጎሆ እንጭርሖ ጭርሖ ኦ ሞት ኣበየሎ ሓይልኻ ብምባል ኣብ ልዕሊ ሞት ነጊስና ናይ ዓወት ጭርሖ እንጭርሓሉ ናይ ዓወት ካባ እንጓናፀፈሉ መድረኽ ክንበፅሕ ንኽእል ኢና። ስለዚ ዝተፈፀሙ ትንቢታት ዘይተፈፀሙ ትንቢታት ኢልና ብከምዚ ክንፈላለዮም ንኽእል ኢና። ንብሕጂ ዝፍፀሙ እዞም ክንሪኦም ዝፀናሓና ትንቢታት ትንቢት ናይ ምጻት ክኾኑ ከለዉ ብሕጂ እውን ምናልባት ናይ ምጻት ኣብ ደገ ብምባል እውን ጎይታና ኣምላኽና መድሓኒና ኢየሱስ ክርስቶስ ብዙሕ መለክዕታት ኣረዲእና እዩ። ውግን ወረግን ክትሰምዑ ኢኹም፣ ፌራ ክኸውን እዩ፣ ጥሜት ክኸውን እዩ። ነዚኦም ግን መድሃኒቶም ጾም፣ ጸሎት፣ ፍቕሪ፣ ትሕትና ከም ምዃኖም ብሙሉእ ኣስተምሂሩና ኸይድ እዩ። ኣብ መፅሓፍ ቅዱስ ዘይሰፈረ ትንቢት የለን፣ ሓድሽ ቃል የለን። ነዚኦም ከነሕልፎም ንኽእል ግን ብጾምን ጸሎትን ንስሓን ተወሲድና ነዞም ክንሪኦም ዝፀናሕና እምነት፣ ጥምቀት፣ ስጋ ወደሙ
ተመግብና ቃል እግዚአብሔር አንብብና ቃል እግዚአብሔር ለቢስና ተዳ ተጓዝና ዞም ትንቢታት ዚዮም ብከመይ ከም ንሓልፎምን ኣረድዩና ስለዝኾነ በዚሁ መንገድታት እዚ ክንፈልዮም ንኽእል ኢና። ዝተፈፀሙ እዚኦም መጀመርያ ኣበው ነቢያት ዝሰርሕዎም ወይ ዝተነበይዎም ትንቢታት ፍፃሜኦም ሓድሽ ክዳን ብክርስቶስ ፍፃሜ ዝረኸቡ ብሃዋርያት ፍፃሜ ዝረኸቡ ብኣርድእት ብሊቃውንቲ ፍፃሜ ዝረኸቡ ክኾኑ ከለዉ ብጻድቃን ፍፃሜ ዝረኸቡ ክኾኑ ከለዉ ክርስቶስ ዝነገረና ናይ ቃል ትንቢት ናይ ምጽአት ነገር ግን ገና ንጽበዮ ነገር ከም ምዃኑ መጠን ከምዚ ኢልና ዝፍፀሙን ዘይተፈፀሙን ብሕጂ ንዝፍፀሙን ኢልና ኣብ ክልተ ክፍልታት ከፋፊልና በዛ ዓይነት ተረኣናዮም ዝሓሸ ይኸውን ማለት እዩ። ካብ ገዳም ብኣቦታት ዝተላኣኸ መልእኽቲ እናተባህለ ብዙሕ ግዜ ኣብ ዝተፈላለዩ ሶሻል ሚድያታት ክነገርን ከሎ ንሰምዕ ኢና። ስለዚ ኣቦታት መልእኽቶም ብኸመይ እዮም ናብ ደቂ ሰባት ዝሕልፉ ብዛዕባ ዝደገለ መግለፂ ክትህቡና? ፅቡቕን ወቕታውን ሕቶ እዩ ደስ ዝብል ሕቶ። ምክንያቱ ሎሚ ዓለምና ብሚድያ ኣተኩሮ ጌራ ትጓዓዘሉ ዘላ ዘመን እዩ። ሰብ ኩሉ ኣተኩሩ ኣብ ሚድያ ጥራይ ገይሩ ዝጓዓዘሉ ዘመን ከም ምዃኑ መጠን እስከ ካብ ገዳም ብኣቦታት ዝተላኣኹ መልእኽታት እዮም፣ ካብ ገዳም ከምዚ ዝብል ቃል መፅኡ፣ ካብ ገዳም ከምዚ ተባሂሉ፣ ኣበው ዋሕታውያን ከምዚ ኢሎም፣ ኣበው ቅዱሳን ከምዚ ተዛሪቦም ብምባል ሶሻል ሚድያ ዝዕለቕለቓሉ ዘመን ከም ምዃኑ መጠን እዚ ብኸመይ ንሓቅነቱ ነረጋገፅ፣ ኣቦታት ከ ብኸመይ መልእኽቶም ዘመሓላልፉ ኢልና እንተደኣ ርኢናዮ፣ ሓደ ካብ እግዚኣብሔር ዝተላእኸ ሰብ ብኸመይ መልእኽቱ የመሓላልፍ መምዘኒኡ ኸ እንታይ እዩ ኢልና ድሕረ ባይታናቱ ክንርኢ ይግባአልና። ኣቐዲምና ከምዝገለጽናዮ መጀመርያ ናይ እግዚኣብሔር ልኡኽ ካብቶም ኣቐዲምና ዝረኣናዮም ኣበው ቅዱሳን ነቢያት እኒ ኤርምያስ፣ እኒ ኢሳይያስ፣ እኒ ሕዝቅኤል ናብ እስራኤላውያን ተላኢኾም መፂኦም እዮም። ንእስራኤላውያን ገሲፆም እዮም። ንእስራኤል ዝኸውን ንእስራኤላውያን ብድሕሪኡ ኣብቲ ዘለዉ ህሞት ዓስቢ ሓጢኣቶም እንታይ ከም ዝረኽቡ፣ ዓስቢ መርጎሞም እንታይ ከም ዝረኽቡ፣ ዓስቢ ምፍራስ ሕርጊ እግዚኣብሔር እንታይ ከም ዝረኽቦም ይገልፅሎም ነይሮም እዮም ኣበው ቅዱሳን ብዝተፈላለየ ዓይነት መልክዕ። ቀፂሎም እውን ሃዋርያት ዘንብብዎ ዝነበሩ ዝሰብክዎ ዝነበሩ ስብከት ሰብ ናብ ሂወት ንክመፅእ ኣብ ምልኮ እግዚኣብሔር ንክፀንዕ ብግብረ ሰናይ ንክመላለስ ብፍቕሪ ንክመላለስ ብሓድነት ንክመላለስ ይሰብኩ ነይሮም እዮም። ስለዚ መምዘኒ ናይዞም ቅዱሳን ኣቦታት እዚኦም መጀመርያ ንሂወት ከም ምዃኑ መጠን በዚኦም ክንሪዮ ንኽእልና ከመይ ዓይነት ይሰብኩ ነይሮም። ምናልባት ኣብ ሰዓቲ ሶሻል ሚድያ ንበረ ንኸውን፣ ነገር ግን ናብ ዝተፈላለየ ዓዲ እኳ ዳ ብፈረስን ብበቕልን እናተቀዳደሙ ሰብ ንኸይጠፍእ ኣብ ሓጢኣት ንኸይመላለስ ኣብ ሓጢኣት ብሓጢኣቱ ንኸይጠፍእ ናብ ሂወት ንኽምለስ ትንቢቶምን ትምህርቶምን የመሓላልፉ ነይሮም እዮም። ስለዚ ኣበው ገዳማውያን በሉ ተባሂሉ ኣብ ሶሻል ሚድያ ዝተዘርግሐ ነገር እንተዳ ርኢና ቀዳማይ ቃሎም የብሉ ናይቶም ቅዱሳን ኣቦታት ቃል ወላ ሓንቲ ቃል ኣይንሰምዐን። በቃ ኣባክስቶ ከምዚ ተባሂሉ ፎቶኦም ለጢፍካ ዝኸደሉ ነገር እዩ። ስለዚ ካብ ቃሎም ክሳብ ዘይተሰምዐ ምእማኑ ክሳብ ክንደይ ይኸውን? ካልኣይ መምዘኒኦም ከሶሻል ሚድያ ድዩ? ኣቦታት ባሕታውያን መልእኽቶም ከመሓላልፉ ከሉ ብኸመይ እዮም ዘመሓላልፍዎ? ንምሳሌ ዝኾነና ንርአ ኣብ ራእይ ምዕራፍ ሓደ ቁፅሪ ሓሙሽተ ዘሎ ሓሳባት እንተደኣ ርኢና ዮሃንስ ወንጌላዊ መሰረት ናይዚ ክኾነና ይኽእል። ዮሃንስ ወንጌላዊ ኣብ ደሴተ ፍጥሞ ብብሕትውና ዝነብር ዝነበረ ኣቦ እዩ። ብድንግልና ብቅድስና ዝነብር ዝነበረ ኣቦ እዩ። ታዲያ መልእኽቱ ከመይ ገይሩ የመሓላልፍ ነበረ? ናብተን ኣብ እስያ ዝነበራ ሸውዓተ ኣብያተ ክርስቲያናት ዝፀሓፎም መልእኽቲ እኳ እንተርኢና ናብ ኤፌሶን ቤተ ክርስቲያን ሓለቓ፣ ናብ ሰርሜኔስ ሓለቓ ቤተ ክርስቲያን፣
ናብ ጴርጋሞን ሓለቓ ቤተ ክርስቲያን፣ ናብ ቲያጥሮን ሓለቓ ቤተ ክርስቲያን፣ ናብ ሰርድየስ ሓለቓ ቤተ ክርስቲያን፣ ናብ ፊልድፊያ ቤተ ክርስቲያን፣ ሎዶቅያ ቤተ ክርስቲያን እናበለ መልእኽቱ ክፅሕፍ ከሎ ኢና ንርኢ። መልእኽቱ ከመይ ይፅሕፍ ነይሩ? ናብ ቤተ ክርስቲያን እናፀሓፈ ቤተ ክርስቲያን ብዓው ዝበለ ድምፂ መልእኽቱ ንኸተመሓላልፈሉ ካብ እግዚኣብሔር ዝተቐበሎ መልእኽቲ፣ ካብ እግዚኣብሔር ዝተቐበሎ ምስጢር፣ ካብ እግዚኣብሔር ዝረኣዮ ምስጢር ንቤተ ክርስቲያን መጀመርያ ዘመሓላልፈላ ነይሩ። ስለዚ ሓደ መምዘን ኢና እዚ ሓደ ኣቦ ራእይ ርእየ ቅዱሳን ኣቦታት ራእያ ይርእዩን መልእኽቲ ኣይመፆምን ምስጢር ኣይግለፀሎምን ማለት ኣይኮናን። ግን እቶም ቁኑዓት ኣቦታት ዝበሃሉ ከመይ ጌርና ፈሊና መልእኽቶም ክንቀበል ንኽእል? እዚ ሕጂ ኣብ ሶሻል ሚድያ ንሪኦ ብግልፂ ንግዲ እዩ እምበር መልእኽቲ ይኮነን። ንንግዲ ኢልካ ዝግበር ነገር እዩ። ኣብየናይ ኣቦ መዓስ ዕለት ብምንታይ ምክንያት ንመንከ ነገሮ ሰሚዕኻ ከብእዝንኻ መዓስ ከኸይድካ ርኢኻ እዮም ገሌና እኳን እንዲም መልክዖም ዘይፈልጥዎም ቦታም እኳን ዘይፈልጥ ያዝበሎ ሒዝካ በሉ ንዛረብ ጥራይ ሰባት ብኡ ተደኒቆም ናይ ንግዲ ዕዮኻ ንምስልሳን ዝግበር መንገድታት ብዙሕ መንገዲ ንርኢ ኢና። ሰብ ግን መጀመርያ እቲ ክሰምዖ ዘለዎ ኣብቲ ቤተ ክርስቲያን ዝመላለስ፣ ምክንያቱ ኣበው ቅዱሳን መልእኽቶም ዝልእኹ ናብ ቤተ ክርስቲያን እዩ። ዮሃንስ ንዓና ሓደ ኣብነት እዩ። ብብሕትውና ብቅድስና እናነበረ ክንሱ መልእክታቱ ናብ ቤተ ክርስቲያን እናበለ እዩ ዝልእኽ ነይሩ። ናብ ሓለቓ ቤተ ክርስቲያን ፊልድፍያ፣ ናብ ሓለቓ ቤተ ክርስቲያን ኤፌሶን፣ ናብ ሓለቓ ቤተ ክርስቲያን ቀጰዶቅያ፣ ቲያጥሮን እናበለ ይፅሕፈሎም ነይሩ። ሓለቓ ቤተ ክርስቲያን ተቐቢሉ ሓቅነቱ ኣረጋጊፁ ናብ ህዝቢ የመሓላልፎ፣ ናብ ህዝቢ የንብቦ። ሊቃውንቲ ነዚ ትርጓሚ እዚ ክትርጉሙ ከለዉ ኣንድም ነተን ቤተ ክርስቲያናት በቢ መልእኽተን ፅሒፉለን ኣባዚሑ ሰዲዱሎም፣ ኣንድም ከዓ ንሓንቲ ቤተ ክርስቲያን ምስተደደላ እውነቱ ምስ ተረጋገፀ ናይ ቅዱስ ዮሃንስ ፅሑፍ ናይ ቅዱስ ዮሃንስ መልእኽቲ ምዃኑ ምስ ተረጋገፀ በበንቢቦም ይለኣኣኹ ነበሩ። እስኪ ሎሚ ኣብ ሶሻል ሚድያታት ዝግንፀሉ ኣብ ሶሻል ሚድያታት ዝበሃሉ ብካልእ ነገር ዮሃንስ መጥምቅ ዝብሎም ዝነበረው መልእኽቲ ክትልኸው እንተዘይክኢልካ ብህዝቢ መፅኢኻ ነስውስ መቀረበት መንግስተ ሰማያት መንግስተ ሰማያት ቀሪባ ኣላ ተነሱሕ እናበለ እናመፀ ምጻት ናይ ጎይታ ዘብስሮም ዝነበረ ዮሃንስ መጥምቅ ኣብ ማቴዎስ ምዕራፍ 3 ቁፅሪ 3 ሓደ ኣብነት ናይ ናዓና ባሕታዊ ናይ ገዳም እዩ ነይሩ። ታዲያ መልእኽቲ ኣብ ዝመፀሉ ግዜ ሓድሽ ክዳን ክስብኸሉ ኣብ ዘለዎ ግዜ ከዓዮ ዘለዎ ዕዮ ኣብ ዝተነግረሉ ግዜ ካብ ገዳም ወፂኡ ኣብ ባሕረ ዮርዳኖስ እናኸደ ናይ ንስሓ ጥምቀት እናጥመቐ ናይ ንስሓ ትምህርቲ የስተምህር ነበረ። ኣበው እዚ ምስጢሮ ኣበው እዚ ኣካይዶ ኣበው እዚ መምዘን እዮም። ስለዚ ናይ ሎሚ ግን ኣብ ሶሻል ሚድያ ተቐሚጥካ ፀሓፊኡ ይፍለጥ፣ ኣዋጅኡ ይፍለጥ፣ ተዛራቢኡ ይፍለጥ ተባህለ ጥራይ እናሰማዕካ ሰብ ንምርባሽ ናትካ ንግዲ እንጀራኻ ንምኽዕባትና እንጀራኻ ንምብሳል ዝግበር ወፍሪ ዳኣ እምበር መልእክቲ ናይ ኣበው ኢልካ ክትቀበሎ ይትኽእልን ኢኻ። ምክንያቱ ኣበው ቅዱሳን ኣይልኡኹን ኣይረኣዮምን ማለት ኣይኮነን። ነገር ግን ክረኣዮም ከሎ ናብ ሲኖዶስ ፅሒፎም ሲኖዶስ ብዝግባእ ንፀሎት ድዩ ንንስሓ ድዩ ብኣዋጅ ዘፅድቀሉ ሲኖዶስ እዩ። ኣበው ፀሎት ፀልዩልና ስዋይ ሓዙልና እናተባህለ እውን ኮ ክየዶም ኳ እዩ ደብዳቦውን ዝፀሓፈሎም ኳ እዩ። ቅዱስ ቤተ ክርስቲያን እኮ ንብሙሉ ማእከል ዝገበረ መንገዲ እዩ ዘለዋ። ንምሳሌ ካብ ቅዱስ ቤተ ክርስቲያን ወረቀት ተፃሒፍሎም እንሆ ዘመን ከፍአና ኣሎ፣ ዘመን ይኸረና ኣሎ። ስለዚ ኣቦታትና ፀሎት ክበሩልና እናተባህለ ወረቀት ይፀሓፈሎም ኳ እዩ። ሱባኤ ሓዙልና ህዝቡኹም ሓልው እናተባህለውን ወረቀት ይፀሓፈሎም። ስለዚ ብመንፅሩ ከዓ ኣብ ቅዱሳን ከዓ ዝተረኣዮም ራእይ ዝተገልፀሎም ምስጢር
ናምን እመናን ከመሐላሉ ፈንተዳ ኾይኖ መጀመሪያ እዝን ራእያት አሉ። ስለዚህ ቤተክርስቲያን ምእመናን ጸሎት ንኽገብሩ፣ ምእመናን ብንስሐ ንኽወድቁ፣ ምእመናን ሱባኤ ንኽሕዙ እዚ ነይሩ። ዮናስ ናብ ነነዌ ተላኢኹ ክኸይድ ከሎ ነነዌ ክትቃፀል እየ ኢሉ ኣሕልፈሉ። ነገር ግን ብንስሐ ዘይዝሕል እሳት ስለዘየለ ኖም ንስሐን ጸሎትን ኣትዮም እዮም ነትኩሉ መዓት ዘቑረርዎ። ስለዚ ኣበው ቅዱሳን ምስክሮም እግዚኣብሄር እዩ፣ ምስክሮም ቤተ ክርስቲያን እያ። ስለዚ ናብታ ምስክሮም ዝኾነት ቤተ ክርስቲያን ናብታ ምእመናን ዝእከቡላ መልእኽቲ ፅሒፎም ብመልእኽቲ ደረጃ ብቤተ ክርስቲያን ደረጃ ብደረጃ ቤተ ክርስቲያን ኣፍ ኣስተምህሮም እንኳን ከስተምህሩ እንተኮይኖም ቤተ ክርስቲያን መፅኦም ኣብ ቤተ ክርስቲያን ኣውደ ምህረት ቆይሞም እዮም መልእኽቶም ዘመሓላልፉ። ሎሚ ኣባ እንትና ከምዚ በላ ኣባ እንትና እዚ ደገመ እናተባህለ ኣብ ሶሻል ሚድያ ዝግበር ናይ ሓሸውየ ዘረባ ብቤተ ክርስቲያን ተቐባልነት የብሉን፣ ቤተክርስቲያን እውን ኣይተቕበሉን፣ ስርዓት ቤተክርስቲያን ዘማልእ እውን ኣይኮነን። ካብ ቃሎም ዘይተሰምዐ ነገር ሰብ ገሊኡ ኣብ ራዓዲ ገሊኡ ብተስፋ ምቁራፅ ገሊኡ ዋላ እስኪ ንበል ድሓን ንበል ዝበልዎ ሓቂ ይኹንና ተባሂሉ ኣብ ሶሻል ሚድያ ዝተነግረ ነገር ኣብ ሂወትና ዘምፅኦ ለውጢ፣ ኣብ ሂወትና ዘምፅኦ ራእይ፣ ኣብ ሂወትና ዝተቀየርናዮ ቅያር ንርኣዮ እስኪ እሺ። እንተደ ተሰቢኹ እዚ ትንቢታት እዚ ክፍፀም እዩ፣ እዚ ትንቢታት ዝክበሃል እዚ ክግበር እዩ፣ ክግበር እዩ ኣብ ልዕሊኦም እሳት ዘንጠልጠለነኖ ወይ ኣብ ሓንኩሽቲ ነስኒሶም ወጨ ተኸዲኖም እዮም ንእግዚኣብሔር ለሚኖሞ። ሎሚ ላይክን ሸርን ካብ ምግባር ሓሊፍና ሂወትና ዝቀየርናሉ ኣሉ ድዩ። ሶሻል ሚድያ ቤተክርስቲያን እተገልግለሉ ሶሻል ሚድያ ንቤተክርስቲያን ድምፂ ይኹን ተባሂሉ ዝተገብረ ሰብ ንክቅይር፣ ሰብ ሂወቱ ንኸመሓይሽ፣ ሂወቱ ንኸስተኻኽል ኣብ ንስሓ ንኸኣት እዩ። ሎሚ ግን ገሌና ስትንታኔ ንህበሉ እውን ኣሉ። ስለዚ ድምፂ ቅዱሳን ኣበው፣ ድምፂ ገዳማውያን ኣቦታት ዘስምዑሉ መድረኽ በዛ ዓይነት መድረኽ በዚ ናይ ዮሃንስ መጥምቅ ናይ ዮሃንስ ወንጌላዊ ኣብነት ደኣ እምበር በዚ እንሪኦ ዘለና ሓደ ንሓደ በሎ ሓደ ንሓደ ቀፂሉ ዝተዛረቦ ኣይኮነን ማለት እዩ። ስለዚ ቅድስቲ ቤተ ክርስቲያን ነዛ ኣስተምህሮ እዚ ወይ ከዓ ከምዚ ዓይነት ዝበለ ኣገባብ ብትርርያ ትኮንኖ ኣስተምህራ ግልፂ እዩ። ኣስተምህራ ንምእመና እተስተምህረሉ ካብ ኣበው ዝመፃ መልእኽቲ እተመሓላልፈቱ ናታ ድምፂ ናታ ዓውደ ምህረት ኣለዋ። ስለዚ ብዓውደ ምህረታ ክሳብ ዘይሕለፈቶ ብኣፋ ክሳብ ዘይተዛረበቶ ድምፅናቶም ክሳብ ዘይመሓላለፈትልና በዚ ተረቢሽና ምእመናን ኣብ ዘይተደልየ ተስፋ ምቁራፅን ኣብ ዘይተደልየ ክፉዕ ሓሳባትን ከይንበፅሕ ቅድስቲ ቤተ ክርስቲያን ነዚ ዓይነት ኣለሊና ክንፈልጥ ነዚ ዓይነት ነገር ኣለሊና በቲ ቅኑዕ ዝኾነ ናይ ቤተ ክርስቲያን ኣስተምህሮ ናይ ቤተ ክርስቲያን ኣዋጅ ክንመላለስ ትነግረና ማለት እዩ። ክርስቲያን ኣሃቲ